ኢና ንሰምዕ ኣለና። ናተይ ጸግዒ ኩሉ ግዜ ሓቂ እዩ። እዚኣ ጥራሕ እታ ንዓይ ሓንቲ ኣድቫንቴጅኩም ክትሃርሙኒ ከለኹምሲ ብዙሓት ምሳኹም ኮይኖም ሃርሙኒ ብክልቲኡ ማለት እዩ። ዓቢ ባእሲ እዩ ሓዲሩ፣ ኣይተጋደፉ። ተዳለዊ። ሃየ፣ በላ፣ በላ ኢልካ፣ በላ፣ በላ። ውጺ፣ ውጺ ንደገ፣ ውጺ። ሎሚ እኮ ቀደም ደቂ ኣንስትዮ ተፈቲሐ፣ ክልተ ብዕራይ ተዋሂበ፣ ምስ ጎባጉበይ ተሓናቒተይ ሓዲግኒ። ከምኡ እውን እዚኦም ጥራይ ኣይኮኑን። ኣነ ሕሸኪ፣ ናተይ ሕሸኪ፣ ኣነ ሕሸኪ፣ እኮ ኸመን ከም ጻዕዳው ስና ከማዕዲባ፣ ናይ ከንፈራ ጸራሪባ። እዚኦምን ካልኦትን ኣብዚ መደብ እዚ ክንርኢና ሰናይ ምክትታል። ሰላማት፣ ሰላም፣ ሰላም ናይዚ ዩቲዩብ ቻናል ተኸታተልቲ፣ ከመይ ትኾኑ? ጥዕና፣ ትምህርቲ፣ ኩሉ ቤተሰብ ጽቡቕ ከም ዘሎ እምነየልኩም። ኣብና መዓልቲ መደባትና ድማ ብጣዕሚ ደስ ደስ ዝብሉ ዘዘናግዑን ዘምህሩን ቪድዮታት ክንርኢና ማለት እዩ። እስካዕ ቪድዮ ክትውዳእ ላይክ ጌርኩም ጀምርዋ። ንኸላ መደብና። ኣትደይ ንኹሎም ሰላም በለለይ ኢልክኒ፣ ምረቓ ኣብጽሐለይ ደበልክኒ። የሕዋተይ በሉ ኣደይ መሪቓትኩም ኣላ። ሓሳብ ልብኹም ኣስምረልኩም ትብለኩም ኣላ። ዕሾኽ ኣየውግእኹም፣ ወፊርኩም ብሰላም ተመለሱ። ስደትኩም ይሕጽረልኩም፣ ምስ ወለድኹም ዘተሓቋቑፍ የምጸልኩም። ዕድመን ጥዕናን ሃብኩም ትብለኩም ኣላ እሞ፣ ኣሜን ኣደይ መዓረይ። ሳላ ምረቓኽን ዲና ኣብዚ በጺሕና ኣደይ መዓረይ። ንዓኹም ኮላይ ዕድመን ጥዕናን ሃብኪ። ዕሾኽ ኣየውግእኺ ኣደይ መዓረይ። ወለዲ ወይ ትናፈቑ ቅድሚ ዓይነይ ዘይትርሕቁ መሪር እዩ ናፍቖትኩም ወለድና ሰላምታ ይብጻሕኩም። ወለዲ ወይ ትናፈቑ። ሓንቲ ሃፍታም ጓል ዕድሜኻ ሙሉእ ከም ንጉስ ኮፍ ኣቢለ ከንብረካ ኢላትኒ፣ ግን ኣይደለኹን። እዝስ ግዝኣት እዩ? ሰብኣይ ተሰሪሑ ተኣትወ ይግርሙ። ኣውደ ተበጽሐ፣ እቲ ፍቕሪ ከም ወበይ ኣሎ። ዳርጋ ዓመት ሙሉእ ከፍቅራ ኢለ ሕኽ ኢለ፣ ግን በቃ ምዃን ኣብዩኒ። ጽንሕ ኢልናስ ገለ ክንሰምዕ ኢና። ፍቕሪ ዶ ሓሲብካ ዋላ መዲብካ ተምጽኦ ኢኻ? ኣብዩኒ በቃ ኣብዩኒ። ደሓር ከኣ ክፍትን ኢለ እምበር፣ ሎሚ እኮ ፍቕሪ የለን። እንታይ ኮይኑ ዘይህሉ? ፍቑራት ርኢኻ ኣይትፈልጥን ዲኻ? ኣልዕል ኣቢሎም። ፍቕሪ ክህሉ ተኾይኑ እኮ ልቢ ክህሉ ኣሎ። ሎሚ ልቢ ዘለዎ ሰብ ኣሎ ድዩ? ንስኻ ዘይብልካ እንተኾይኑ ፍለጥ እምበር፣ ንሕናስ ኣለና። ሕጂ ንስኽስ ኣፍቃሪ ኣለኪ? ንሱ ንዓይ ዝምልከት። ኣነ ከም ዘፍቅር ግን ኣጸቢቐ እየ ዝፈልጥ። ፍቕሪ እኮ ኣብ ሓጸርቲ ኣይሓይሽ ሎሚ። ማለትሲ ኣጸብብ ኣቢልካ ይቃወመልካ እዩ። ነዞም ነዋሕቲ እዩ ከፊኡና ዘሎ። ኣፍቂርካ ትፈልጥ ዶ ወይ ተፈቒርካ? ዘፍቅራና ደኣ ኣዴን ተቑጽራ? ወይለይ፣ ኣደይ እንዳ ነገራ ድየን ዘፍቅራኻ ነይረን? ኣነ ግን ጠላሕ ትብለኒ ስኢነ። ክልተ ነገር እንድየ ከኣ ዝደሊ፣ ትከታተሊ እንተለኺ ማለት እዩ። ባዕላ ትሓተኒ ጓል፣ ሓቲተያ ቀልጢፋ ሕራይ ትብለኒ ጓል ኣይፈቱን እየ። ኦይ፣ ካብዞም ኦሪጂናል ኢኻ ትመስል። ሕጂ ንስኺ ንዓይ ኣፍቂረካ ተትብሊ ነርኪ፣ ከምዛ ዑፍ በሪረ ካብዚኣ ምተሰወርኩ ነይረ። እሞ ኣፍቂረካ እንድየ ደኣ። ዋ፣ እንታይ ደኣ ከም ዑፍ ዘይበረርካ? ዘየዳለኽኒ እሞ ሃንደበት እኳ ኢኺ ሩግ ትብልኒ ዘለኺ። እዛ ጠብላቕስ ልክዕ ምሳኻ እያ ትኸይድ። ተሓሲብላ እንዲ ብመጽናዕቲ እያ ወጻት። እንት ደውጻለይ ብጣዕሚ እዩ ደኺ። ነዚ ሓውና ኣጋጢምዎ ዘሎ ጉዳይ፣ ብፍላይ እዞም ስእሊ ናይ ደቅኹም ኣብ ቲክቶክ ገለ ትዝርግሑ፣ ክትመሃሩ እንድዩ ዘለኩም ካብ ከምዝታት ማለት እዩ። ምኽንያቱ እስኻ ሎሚ ትዝርግሖ ዘለኻ ሎሚ ጸገም የብሉን። ሰብ ስእሊ ደቅኻ ሪኡ ዋይ ክጽቡቕ ደቅኻ የዕብየልካ ክብለካ ይኽእል እዩ። ድሕሪ ዓመት ክልተ ዓመት ግን ስእሊ ደቅኻ ሰብ ናብ ድላዩ ክጥቀመሉ ይኽእል እዩ። ወይ ደቅኻ ምስ ጎበዙ ክንዲ ሰብ ምስ ኣኸሉ እቲ እሶም ከመይ ከም ዝዓበዩ ኣብ ቲክቶክ ተገቲሩ ዘሎ ውልቃዊ ህይወቶም ደገ ክወጽእ ዘይደልዩ ክኾኑ ይኽእሉ። ኣብ በዓል ኣሜሪካ ገለ ተዘይተጋግየ እውን ስእሊ ናተይ ይዝርግሕዎ ነይሮም ስድራ ኢሎም ዝኸሱ ቆልዑ ኣለዉ። ስለዚ ሰብ ናቱ ክዝርግሕ ይኽእል እዩ። ናይ ደቅኹም ናይ ገለ ግን ክዝርግሑ የብልኩምን። እቲ ዘጋጠሞ ሰሚዕኹሞ ትኾኑ፣ እቶም ዘይሰማዕኹሞ ሕጺረ ከረድኣኩም። እዚ ሓውና ኣብ ሽወደን ምስ ደቁ ይቕመጥ። ናይ ደቁ ስእሊ ድማ ከምዛ ትርእይዋ ዘለኹም ተወቂጡ ሓደ መዓልቲ ዘርጊሕዋ። እሱ ከማን ኣይኮነን ዘርጊሕዋ፣ እቲ ንዕኡ ዝወቀጦ ሰብ ናይ ምውቃጥ ከመይ ምዃኑ ኣድቨርታይዝ ክገብር ብምባል እዩ ዘርጊሕዋ ማለት እዩ። ሕማቕ ኣጋጣሚ ኮይኑ ዝሓለፈ ሰሙን ኣብ ካናዳ ዘጋጠመ መቸም ሰሚዕኹሞ ኣለኹም። ሓደ ሰብ ንኽልተ ደቁ ቀቲልዎም ተባሂሉ እቲ ዜና እውን ተዘርጊሑ። እቲ ጉዳይ እውን ንዛረበሉ ኣለና ቀጻሊ ማለት እዩ። ሕጂ ሓደ ክፉእ ሰብ፣ ሓደ ሰብ እዩ ዝገብራ እዩ ንኹሉ ሰብ ዘበጻጽሕ ሎሚ ማለት እዩ። ናይዚ ሓውና ስእሊ ተጠቂሙ፣ ናይ ደቁ ስእሊ ተጠቂሙ፣ እዚ እኳ እዩ እቲ ደቁ ዝቐተለ ብምባል ዘርጊሕዎ ማለት እዩ። ሕጂ ሕሰብዎ። እቲ ፍጻመ ኣጋጢሙ እዩ ኣብ ካናዳ፣ ግን ካልእ ሰብ እዩ። ሰብ ግን እንታይ ይገብር? ነቲ ካልእ ዘጋጠመ ምስ ስእሊ ደቅኻ ኣጋጢሙ ሸር ክብሎ ይኽእል። ብዙሕ ሰብ ርእይዎ። ኣብዚኣ ጥራይሲ ልዕሊ 7000 ሰብ ላይክ ሂቦም ኣለዉ። ኣብዚ 1000 ዝኸውን ኮመንት ድማ ነዚ ዝረግሙ ኣለዉ። ኤህ ንደቁ ቀቲልዎም፣ ኤህ ከም ዝፈትዎም ከኣ ንደቁ ተወቂጥዎም እንዳበሉ ሕሰብዎ። ንዕኡ ንቤተሰቡ ንደቁ ማዕረ ክንደይ ነውጺ ተፈጢሩ ማለት እዩ። ትማሊ ወፂኡ ከም ትሪእዎ ዘለኹም ኣነ ናይ ምዝራብ ክእለት እውን የብለይን፣ ናይ ሜድያ ሰብ ኣይኮንኩን፣ ኣነ መሲልዎም ሰባት ስእሊ ደቀይ እውን ሼር ይብልዎ ኣለዉ ብምባል መብርሂ ሂቡ። ሕጂ ሕሰብዎ። ኣነስ ነቶም ትግርኛ ትሰምዑ ነግረኩም ኣለኹ። በምሓርኛን ገለን ብዙሓት ሰባት እዚ እኳ እቲ ኤርትራዊ ኣብ ካናዳ ደቁ ዝቐተለ እናበሉ ገለ ሼር ይብልዎ ኣለዉ ማለት እዩ። በጃኹም ንጠንቀቕ። ዝኾነ ዝረኣናዮ ኸኣ ኣይንእመን። ክንደይ ግዜ ኣነ ዝዛረብ ኣለኹ። ዝኾነ ዝረኣኹሞስ ኣይትእመኑ፣ ሓቂ ኣይምሰልኩም። ብዙሕ ሰብ ናይ ምስትውዓል ክስታይ ኣለዎ። ኣየስተውዕልን እዩ ህዝብና። ኣነ ኣብ ብዙሕ ነገር ይዕዘብ ኣለኹ። ወላ ሕጂ ናይ ዝሓውና ቪድዮ ትማሊ ምስ ዘርግሐ ኣነ ኣይኮንኩን ኢሉ ሰብ ኣብቲ ኮመንት እንታይ ይብል? ዋይ ተመስገን፣ ተመስገን ይብል። ሰብ እንታይ መሲልዎ? ገለ ሰብ ከኣ በቃ ፈጺሙ ከምኡ ዘጋጠመስ ዘይመሰሎ፣ ቆልዑ ዝተቐተሉስ ዘየለዉ መሲልዎ ማለት እዩ። ክቡራት ተዓዘብቲ፣ እቲ ዘጋጠመ ኣብ ካናዳ እዩ፣ ኣብ ካናዳ ኣጋጢሙሉ ማለት እዩ። እዚ ሓውና ግን ኣብ ሽወድን ኣሎ፣ ንዕኡ እዮም ኣላጊቦምሉ ዘለዉ። ንእግረ መንገደይ እውን ወላ እቲ ናይ ካናዳ ኮነ ወላ ስእሉ ገለ ኹን ኣገዳሲ ኣይኮነን። ስእሊ ናይቶም ቆልዑ እውን እቶም ቤተሰብ ስእሊ ደቅና ኣውፁልና ይብሉ ኣለዉ። ንሕና ኣብቲ ገበን፣ በቃ ኣብቲ ተፈፂሙ ዘሎ ገበን ብኸመይ ከምኡ ክንከላኸል ይግበኣና፣ ድሕሪ ግን ንኸይፍፀም እንታይ ክንገብር ኣለና ኢና ክንዛረብ ዘለና። ብዝኾነ እዛ ቪድዮ ላይክ ግበሩዋ ናብ ብዙሕ ሰብ ክትበፅሕ። ላይክ ኣይትረስዑ፣ ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ኣነ በይነይ እየ ኩሉ ግዜ። እዚኣ ጥራሕ እታ ናተይ ናትኩም ኣድቫንቴጅ ማለት እዩ። ቢኮዝ በይነይ ደው ምባለይ ኢኹም ትሃርሙኒ፣ ገለ ትጸርፉኒ፣ ገለ ኸውን፣ ሰባት እከቡ፣ ገለ መለ። ቢኮዝ በይነይ ስለ ዝኾንኩ። ምኽንያቱ ኣነ ጸግዒ ስለ ዘይብለይ። ጸግዒ ዘይብለይ ክብለካ ከለኹስ ናይ ዝኾነ ውዳበ ኣይኮንኩን ኣነ ኖ። ምስዞም መንእሰያት ዘለዉ ምስኦም እውን ሓቂ ዘረባ ደላይ ፍትሒ እየ እምበር ኣብቲ ኣባሎም ኮይነ ከምኦም ገለ ከኣ ኣይጎየኹን ወይ ዝኾነ ኣይገበርኩን። ስለዚ ኣዴንዶ ህግደፍ ከኣ ኣይኮንኩን። ስለዚ ብኽልቲኡ እየ ዝህረም ኣነ። You see, that's the problem. ምኽንያቱ ኣነ ተጸሪፈ nobody cares. ቢኮዝ ክልቲኦም ወይ ምሳና ኹን ወይ ድማ ባዕሊ ዲኻ ትፈልጥ እዩ። ስለዚ ኣነ ኣብ ጎደና ኣነ ኣብዚኣ ረኺቡ ሓደ ቀቲልኒ nobody cares. ብዛዕባይ ዝግደሰሉ ሓደ ሰብ የለን። ሜሮን ዝኾነ ኮይኑስ ዝግደሰሉ ሰብ የለን። ምኽንያቱ ናይ ዝኾነ ግሩፕ ኣይኮነን እያ። እወ ኣለዉ ብዙሓት ሰባት ዘድንቑኻ፣ እወ ብዙሓት ኣለዉ ገለ፣ ግን ሳይለንት ማጆሪቲ እዮም። መብዛሕትኦም ትምህርቲ ዘለዎም ገለ መለ እዮም። ኣጆኻ ብሉኻ ገለ፣ ግን ኣብ መወዳእታ ኣነስ ይብለካ ኣለኹ፣ ኣብዛ ጎደና ሰብ ከቲርኒሲ nobody cares. ቢኮዝ ምስ ዝኾነ ኣይኮንኩን ኣነ። ስለዚ እቲ ግን ዝኾነ ከይንኸውን ኢልና ኸዓ ኣብ ዘይንኣምነሉ ንኸይድ ኢና። ተጸሪፍና ኢልና ኣብ ዘይንኣምነሉ ንኸይድን። በይንና ኮይንና ንቃለስ ኣለና፣ ንፍትን ኣለና፣ ዓቕምና ንገብር ኣለና። ሰብ ዩቱብ ከፊታ ትግራይ ትዕወት ክትብል ከላ ከምኡ ይገበርናን ኣይገበርናን። ንሕና ስቕ ኢልና ኢና 2 ዓመት ሙሉእ ኣብ ዝኾነ ኣተና። እታ መጀመርታ ርእይቶና ሂብና ቀሚጥና፣ ከምኡ ኢልና ከዓ እቲ ዝተረፈ ግዜና ወዲእናዮ ማለት እዩ። ክትረኽቡልና ትኽእሉ ዝኾነ ነገር የለን፣ ክትከሱና ትኽእሉ ነገር የለን። ስለዚ ሲ፣ ሰብ ምስይጣን ግደፍዎ ኢኹም። ካልእ እቶም ኣብ ክልተ ኣለኻ ገለ ትብሉ፣ ኣብ ሓደ ምዃን ጥዑም እዩ። ኣብ ሓደ እንተኾንካ ጸግዒ ኣለካ ኩሉ ግዜ። ኣብ ሓደ እንተኾንካ ኩሉ ግዜ ጸግዒ ኣለካ። ማለት ሸይፈክሲ ካብዘን ኩለን ኣብ ከተማ ዝረኣኽወን በላሊትሲ ንስኺ ኬፍ ዘላኪ ችክስ ኮንክሲ ሕጂ ሑርማይ ክትኮኒ ኖ ብሊጠይ ገለመለ ችክስ ክትኮን ደለሲ ኣለክ ኖ ወረቐት ኣሎ፣ ባጤራ ኣሎ፣ ዋካ ዋካ ኣሎ፣ ጭረም ኣሎ፣ ገለመለ ተፃወት ገለ ተዘናጋዕ ኣሎ ማለት። ንዓይ ዲኹም? ንዓኺ እሞ እዚ ኩሉ ቶኮይ ኣይትሰምዕን ጸኒሕኪ ማለት ድዩ? ማራ ልበይስ በቃ ረኺብክኒ፣ ረኺብክኒ። ዕላል ኣሎ፣ ዛንታ ኣሎ፣ ገለመለ ረኺብክኒ ማራ። ሕጂ ንስኹም ሓሳብኩም ክትድውሩ ገለ ኢኹም። ኖ፣ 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 ኖ። ምድዋር ማለት ጥዒምካ ምግዳፍ ማለት እዩ። ኣነ ኣብ ጎነይ ኮንኪ ምሳይ እናነበርኪ እናተኸየፍና ዓለምና ንረግጻ ኣለክኖ ማለተይ ሴ። ስምዑኒ እሞ ኣያ፣ ቀዳማይ ነገር ኣባሓጎይ እንዲኹም ትኾኑ፣ ከየናትኩስ ኣባሓጎይ ትኾኑ ኢኹም። ኣነ? ወስኹም። ናይዚ ሽበት ገለ ርኢኻ ከይትኾኒ ማለት ቀለም ብቆልዓ ኣይከለኹ መዓር በልዕ እሞ ከንፈረይ ይሕዝ ገለ መለ ኣብዚተይ ጨጉረይ ገለ ስለ ዝሕዝ ነበርኩ ውይ! ይትፈለጥ እምበር ቆልዓ። ህድእ ኢልካ ተረኣኻዮ እዩ ጽቡቕ ማለተይ ሲ ንስኻ ቆንጆ ትትስኡ ኢኹም ብጣዕሚ ኢኺ ኣይትስኡ። ቆንጆ። ኣንታ ሰብኣይ እንታይ ሽግርካ? እንታይ ተከፊ? እንታይ ጥዕና ኣለካ? እንታይ ክብለክ ጸኒሐ? እንታይ ክብለክ? እንታይ ኢና ንስኻ ክብለክ? ጸኒሐ ኣለካ? ኣታ እንታይ ጸገም ክህልወኒ? እንታይ ሽግርካ ምስዚኣ? ንስኻ እምበር ምሳይ ድዩ ምሳይ ሽግርካ? ክብለክ መጺኡ። እንታይ ኢለኪ? I love you፣ እንታይ ኢለኪ? ካልእ ግዜ ክረኽበኪ እየ ደሓን። እንታይ ዝበሎ እምበር? ንካርማ ኣፍቂርዋ። ሓንቲ ካምራ ትበሃል ኣላ ምሳና ኣብዚ ክገርመኩም ነዊሕ ዓመት ዝፀዓረ ፈትይዋ ኣሎ ክገርመኩም። ምስኪናይ። እወ ሕጂ ኩሉ ግዜ ሳሚ ኩሉ ግዜ ይብለካ beautiful flower see all people but one boy bring flower እንታይ ማለት እዩ? Exactly. ንዕምባባ ኩሉ ሰብ ይጥምታ ግን ሓደ ቀንጣቢ ኣብሉኻ። The cat is under the table. ኣንጭዋ ንሕና ናይ ጓሓፍ እየን ዝርከብ ኣብዚ እንግሊዝ ብሩኽ ዘርኢ ሕጂ። ዓው እስከ በል፣ ዓው። ሕጂ ዓው ኢለ ኣለኹ ብራዘረይ ካርማ ናተይ ኣነ የፍቅራ እየ ብዘይ ናብኣ ክነብር ኣይክእልን እየ ነብሰይ ክሕነቕ እየ ኣነ ከጥፍእ እየ ነብሰይ ተሓታቲ ተረዳ ኣይኮነን ከ ኣነ ክሕነቕ እየ ኦሮማይ። ኣይትሕነቕ ዲኻ ብሩኽ ዘርኢ ኣይትሕነቕ ዲኻ? ሓንሳብ ኣይሕነቕን እዩ ቆልዓ ክተርፍ ኣለዎ። ተኣለፍ ሊሞን። ካርማ ናተይ ግዜ ኮነ ኣነ ክሕነቕ እየ በቃ እሳ ጥራይ። ግን እንተ ሕማቕ ነዚ ተምጽእ ብሩኽ ዘርኢ ኔበሎ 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 ሞት ኣይተምጽእ ብሩኽ ዘርኢ። ኣንታ ኔበሎ ብሩኽ ዘርኢ ሞት ኣይተምጽእ ኣነ ብሕልሚ ሕጂ ክሕነቕ እየ መርገም ጽሩይ እያ ክፈርህ መዓት እየ ኔበሎ ሞት። እሺ በቃ እቲ ሞት ክንገድፎ ተኾይና እኮ ንካርማና ክትረድዋ ኣለኩም። እዛ ሰብ እዚኣ ኣይትሰምዐንን ኣነ ክንደይ ግዜ ብውሽጢ ደዊለላ። ሪኻ ቃንዛ ኣለዎ ኣንታ ፊልሞን ንዓ ግደፍ። ስምዓ እንዶ ዝሓወይ። ኢሊ ብሎክ ኢልካ ስለምንታይ ሓወይ ትብለኒ ኣለኻ? ኣብ ሓውኻ ብሎክ ይብለካ እዩ? ከምኣ እኮ ኣብ ሰበይትኻን ሃገርካን እኳ ከምኣ እንድያ ግን ናይ ፊልሞን ግን ማዕረ ክንደይ መወዳእቱ ስለ ዘይሰማዕክዎ እየ እምበር። ኣውደ ኣመት ምድርሲ እዛ ገዛ ጭውጭው ኢላ ከቢድኒ ክውዕል። መን ደኣ ኣሎ ኸ ዝድውል? ኣቦይ ከመይ ቀኒኻ ደሓን ዲኻ? ትማሊ ኸኣ 300 ዶላር ሰዲደልካ ነይረ። እሞ ኣውደ ኣመት ከ ደኣ ከመይ ተሕልፎ ኣለኻ? ጽቡቕ ዶ ተሕልፎ ኣለኻ? ዮሴፍ ወደይ ከመይ ቀኒኻ? ምስ መን ኮይነ ክሕልፎ እንታ ወደይ? ንስኹም እኒኹም እቶም ደቀይ ኣብ ማዕዶ ሰፊርኩም ምስ መን ኮይነ ክሕልፎ? ትማሊ ሕጂ ገንዘብ ሰዲድኩምለይ ኣትዩኒ። እንታይ እሞ ክገብሮ? ስእነት ገንዘብ የብለይን ትሰዱለይ ኣለኹም። እንታይ እሞ ክገብሮ እቲ ገንዘብ እንታይ ክገብረለይ ንዓይ? ደሓር ድማ ወለድኹም ኣብ ከብድና ደይኮነ ኣብ ዓይንና እዩ ሸውሃትና። ኣነ እንተሪኦኩም እየ ድዓግብ እምበር ከብደይ በሊዐ እንታይ ክገብረለይ ሕጂ? እንታይ ድገብሮ እንታይ ደምጽኦ ኣለኒ? ይርድኣኒ እዩ ይርድኣኒ እዩ እቦ። እሞ ዋላ ቡን ከይገበርካ ውዒልካ? መን ክገብረለይ? ገነት እያ ተሓብትኹም ንሳ ድማ ኣብቲ ሊብያ ደላ 2 ዓመታ። ብሰላም ደኣ የእትዋ እምበር። ኣንታ ኣቦይ እሞ ኣውደ ኣመት ምድርስ ኣብ ገዛ ተጨቢጥካ ተሕልፎ ኣለኻ? ኦይ ደሓን ደሓን ዞም ደቀይ ኣጆኹም። በርሀ ዓርከይ ድማ ንዓ ምሳና ውዓል ኢሉኒ ኣሎ ክኸይድ እየ ናብኡ ኣብቲ ናይ ምሸት ኣቢለ። ሕጂ እኳ እዚ ገዛ በይኑ ኮይኑ ከይረዝኖ ኢለ ከይዕጾ ኮፍ ኢለ ዘለኹ እምበር ክኸይድ እየ ኣብቲ ናይ ምሸት ኣቢለ። ኣብኡ ክውዕል እየ ኣብቲ እንዳ ዓርከይ። ቻው ደሓን ክፉእኹም ኣይስማዕ። ጽኑዕ የርግጽኩም። ሶፍ መጸባበቂ፣ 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 ሶፍ ዋ ጋይስ፣ እንታይ ደኣ መሊሱ ገዲድዎ እንዳ ደስ ካብኡ ይትሕለፍ እዩ። በቲ ተኸድካ ኣዳምባ ኣይገርሞ፣ በቲ ተኸድካ ኣዳምባ ኣይገርሞ። ዋ ብኩሉ እኳ ኣዳምባ ኣይገርሞ ገይሮማ። ዋ 10 ኪሎ ዝኾኑ ሓሪጭ ኣብ ገዝኪ ለጢፍኪ መፂኺ ዳ ከይገርመና ድዩ? ደስ ካብኡ ይትሕለፉ ሰይ እንኳዕ ሰይ ዝኾን ዘሎ ነገሩ። ኣብዚኣ ከዓ እሞ ስምዑለይ። ዓይነይ ድርድር ስነይ ድርድር ተኾይነ ኢለ ንበይነይ ዝሓድር። ስለዚ እዚ ኩሉ ሂማን ሄር ሜክኣፕ ገለመለ ለጣጢፍኪ መፂኽንስ ንምሸቱ ደሊኽን ኢኽን ማለት እኮ እዩ። ኣይ ኣወዳት እኮ ኩላትኩም ሓደ ኢኹም። ዝደለኹሞ ምስ ረኸብኩም ገዲፍኩም እናትኸዱ ምሽ ልዕልና ንስኽን ትደልዮ ለቋመፅ። እሞ ኣቦኻ እኮ የለን እንድዩ፣ ግን ደሓን ክሳብ ዝመጽእ ዋላ ሻሂ ክገብረልካ ኮፍ ትብል። መዲበዮ ኣለኹ። ሻሂ ክገብረልካ። ኖ፣ ኖ፣ ዝኾነ ክገብር ኣይትበሊ። ብገዛ እየ ጸኒሐ። ዓለም ኣይትግበር። ኣይገበርኩን። ጉዳይ እየ መጺኤኪ። ምስ ተኣምራት ኣይተሰማማዕኹም እንዲኹም? እወ፣ ገለ ደየሰማምዓሉ እንድዩ ግን። ብዛዕባ ውርሻ ገለ ተኾይኑ ንሱ ምስ መጸ ምዝራብ ሓይሽ መስለኒ። በስመ ኣብ ወወልድ ወመንፈስ ቅዱስ። ኣንቲ ጀሲካ፣ ኣቦይ ብህይወት እንከሎስ ብዛዕባ ውርሻ ኣዛረበኪ? ይቕሬታ። እንታይ ኢኹም ትኾኑ ዘለኹም? እዚ ኩሉ ብሰንከይ ዝመጸ ጸገም ኢለ ሕማቕ ክሓስብ ቀንየ። እቲ ምውላደይ ድዩ እዚ ኩሉ ጸገም? ኖ፣ ኖ፣ ንሱ ኣይኮነን ክታም። ሓወይ በልኒ። ክታም ሓወይ። ብሰንከይ እምበር፣ ኣነስ ቅርሱስ ደኣ ከይኮን? ዋእ፣ ከምኡ እባ ኣይትበል። ይብል እምበር፣ ኣቦይ ኣብ ጥቓይ እንከሎ ብዘይ ኣቦ ዓብየ። ኣቦይ ምስ ረኸብክዎ ድማ ጠንቂ ምብታን ሓዳሩ ኮይነ። ኣባይካ፣ ንስኻ ደኣ እሞ እንታይ ዘይገበርካ? ወይ ብግልጺ ስለ ዘይነገረኒ እንድኣሉ። ምስርሐይ ደይፈልጥ ነበረ። ማማ ኸኣ ኣይነገረቶን። ብዛዕባኡ ኸኣ ጌጋ ሓበሬታ ሒዛ ነይራ። እሞ ሕጂ ዝፈልጥ ዘሎ ዲኻ ትብለኒ ዘለኻ? ብርግጽ። ስለዚ ንዓይ ሕማቕ ከይስምዓኒ ይቕረ ተበሃሃሉ። ኣነ ድማ ንዓኺ ልክዕ ከምቲ ንዑ ውላዱ ንዓኺ እውን ውላድ ክትኮኒ። በጃኺ። ውይ፣ በጃኻ፣ በጃኻ ተስእ። ንስኻ ደኣ እሞ እንታይ ዘይገበርካ? ናይ ኣቦይ ሓዳር ከየቕናዕኩ ተወሊደ ምባለይ እንታይ ጣቋ ኣለዎ? በጃኺ። በቃ፣ ዘይተስእ በል። በቃ፣ ሓበይ። ብፍቕሪ ለዓበደ ወጣት። ኣብዚ እኒኦ ወጣት ንሓንቲ ቆንጆ ቆልዓ ናብ ወለዳ ሽማግለ ይልእኸላ እና ወለዳ ለለ ደስ ዝብል መልሲ ይምልሱሉ። ጨለ ክትምርዓያ ትኽእል ኢኻ ይብልዎ። ን1 ዓመት ለኣክል ብጣዕሚ ጠንኪሩ ላሰርሐ ነይሩ። ድሕሪ 1 ዓመት ንመርዓ ላተዘጋጀየ ላሃለየ ሱፍ ገዚኡ፣ ቬሎ ገዚኡ ተዘጋጅዩ ላሃለየ ልቢ ልሰብር ሓደ መልሲ ይነግርዎ ወለዳ። ካባኻ ልበልጽ፣ ካባኻ ልህፍትም ወዲ ስለ ለግነላና ልጓልና ክትምርዐይ ትኽእል ኢሎም ልቢ ልሰብር ዜና ይነግርዎ። ካብዛ መዓልቲ ሳት ሒዙ ዓለም ትግልበጦ፣ ዓለም ይፈርሶ። ልመርዓ ልገዝኦ ቬሎና ሱፍ ገይሩ ኣብ ከተማ ምዛር ጀመረ። ብዕብዳን ኣብ ከተማ ምዛር ጀሚሩ ማለት እዩ። ኣይ ሰብ። ናፍቖት ማራ በርቲዕኒ። ኣብ መተርኣሰይ ኮይነ እኮ እየ ክበኪ ውዒለ። ሄረይ፣ ንምንታይ ትበኺ? ኣነ እኮ ክስሕቂ ከለኺ እምበር ፈጺመ ክትበኺ ክርእየኪ ኣይደልን እየ ፍቕረይ። ኣታ ፍቕረይ፣ ኩሉ እኮ እዩ ዝረኣየኒ ዘሎ። ኣነ ብድሕሬኻ ፈጺመ፣ ፈጺመ ኣይክእሎን እየ። ክንፈላለ እኮ ቀሪብና። ኣነ ብድሕሬኻ ፈጺመ ኣይክእሎን እየ። ካባኻ ተፈልየ ምንባር ኣይክእሎን እየ። ሄረይ፣ ክብደት ምፍልላይ ይርደእኒ እዩ። ኣነ እውን ኣብ ውሽጠይ ገይረዮ ኮይነ እምበር ብምፍልላይና ዘይፈራሕኩ ምኾንኩ። ሕጂ ግን ከምቲ ዝበልኩኺ ከም ንራኸብ ኣሚንና ንቀበሎ። ሎማዓንቲ ኣብ ገዛ ከለኹ ምስ ናፈቕኩኻስ ዓቕለይ ጽብብ ጽብብ ምስ በለኒ ክልተ ግዜ እኮ እየ ሻወር ገይረ። ግን በቃ ምፍኳስ ኣብዩኒ። ኣነኸ ሙሉእ መዓልቲ ክዝክረኪ ውዒለ። ንሓንቲ ደቂቕ ወላ እኳ ካብ ርእሰይ ኣየውጻእኩን ፍቕረይ። ደሓር ሽዑ ቁሩብ ተይተሓሸኒ ለብቲ ከባቢ ገዛውትና ወክ ወጺኤሲ ግን ክንዲ ዝሕሸኒ ስቕ ኢሉ ገደኒ። እቲ ምሳኻ ወግ ዝወጾ ዝነበርኩ ይረኣየኒ በቃ። ዓቕለይ ጽብብ ጽብብ ኢሉኒ። ኣንቲ ኣነ ክፍቲ ድኳንና ዘዝኣትዎ ሰብ ስኽ ኮንኩ እኮ እየ ክስመኒ ኢልኪ። በቃ ስቕ ኢለ ክሕዞ ደሊ ኣብ ቅድሚ ኣምላኽ። ደሓር ማራ ናፍቖት ምስ በርትዓኒ ደኣ ንድኳንኩም እኮ እየ ክመጽእ ሓሲበ። እሞ ደይ ትመጺ ነበርኪ። ደሓር ከኣ መዕለልና ናፍቖት ምፈኾሰልና ከማን ነይሩ ትፍቕሪ። ርሒቓትኪ ምሽ? እንታይ ክርሕቀኒ ደኣ? ሲስተርኪ ከይትጸንሓኒ እምበር ተሰኪፈ። እቦይ! ኣንቲ ምሳይ እንድያ ውዒላ ክረስዕ እየ ከኣ እምበር። ከመይ ዕጉምግም ምበለት ነይራ። ዓርኪ ሒዝካ ዶ ገለ ዶ ክትብል መዓት እንድያ። ማራ እያ ተካብዲ ሲስተረይ። ውይ፣ ኣነስ በዚ ተዕልለኒ ሓፍትኻ ክተፍርሓኒ መዓት እያ። ከምዚ ሓያል ገለ ኮይና እያ ትስምዓኒ። ኦይ፣ ሓያል ተበልኹኸ ነብሪ እምበር። ድብላ ዝነበራ ኣዴታትና እየን። ሎሚ ብገዛ ኮፍ ኢሎም መዓኮሮም ከምዚ ጸፊሑ ሙሉእ መዓልቲ ተፈቲሐ እንዴ ፍትሑ እንዴ ዝብል እኮ ወዲ እኮ ቀደም እኮ ሓዲጋቶ ከይዳ ከማን ከይበሃል እንዳ ዓለቦኣ ከይዳ ኣላ ንግደት ከተሕልፍ፣ እንዳ ዓለቦኣ ከይዳ ኣላ ንእሽተይ ሓዋ ምርዖ ኣሎ፣ እንዳ ዓለቦኣ ከይዳ ኣላ ሓፍታ ከተሕጽን ይበሃል። ሓፍታ ተሓጺና ምልሶት ሓፍታ ክትበጽሕ ከይዳ፣ ኣዲኣ ተጸሊእዋ ክትሕግዞም ጻህያይ እንዳ ዓለቦኣ ከይዳ ኣላ በሃል። ወላ ኮርያ ዝኸደት መርዓት ቀደም ፈቲሓትኒ ከይዳ ማለት ሞት እዩ። ስንጥቕ ተበሉ ኣቦታትና ከምኡ ይብሉ ነይሮም። ኣብዚ ናይ ትግርኛ ባህሊ ወይ ከዓ ኣብዚ ናትና ባህሊ ሲ ኣይበሃልን እዩ፣ ነውሪ እዩ። ሓዲጋትኒ ከይዳ ክብል ሰብኣይስ ሞት ትቕድሙ ኣይብሉን እዮም ኣቦታትና፣ ኣይብሉን እዮም። ጸግጸግ ኢላ ናብ ስድራኣ ተኸይዳ ኣቦኣ ተቐቢሉ ብበትሪ ቋሽሚዱ ስለ ዝመልሳ በቃ ይኸዱ። ሰበይተይ ገዲፋትኒ ኢሎም ዊስኪ ጠምጠም እንዳበሉ እንዳነፈጡ ኣብ ቲክቶክ ኣይኣትዉን እዮም ነይሮም በዓል ኣቦታትና ፍጹም። ሰበይቱ ተገዲፋቶ ተኸይዳ ዕርፉ ልዒሉ እንድዩ ንግራቱ እዩ ዝኸይድ። ደረት ይሕሉ፣ ግራቱ ይሕሉ፣ ይሓርስ፣ ይዘርእ። ኣቦኣ ከዓ ኮብኪቦም ምዒዶም ኣቦኣን ኣዲኣን ከዓ ገዝኣ መልስዋ ናብራኣ ከዓ ትገብር። ከምዚ እዩ ነይሩ ቀደም። ሎሚ እኮ ሰበይተይ ፈቲሓትኒ ከይዳ ኢሎም እኮ ኣድቨርታይዝ ዝገብሩ እኮ ዊስኪ ሒዞም ኣብዚ ኣወዳት እዮም። I'm so sorry። ብዙሓት ከምዚ ጽልኢ ናይ ደቂ ተባዕትዮ ዘለኒ ገለ ዝመስለኩም ሰባት ኖ። ኖ፣ ኖ፣ ኖ። ሓደ ነገር ሲ ጽቡቕ ኣይኮነን ክብለካ ከሎ ሰብ ከመይ ኣለኺ ሽኮሪና? ከመይ ኣለኻ መዓር ወለላ? ዋ፣ ጥዕይቲ ድያ እዚኣ? ኣበይ ትፈልጠኒ? ዋ፣ ስማዕ፣ ስማዕ፣ ስማዕ ዝሓወይ፣ ሓንሳብ ስምዓኒ በጃኻ፣ ዋላ ኣብኡ ከለኻ፣ ኣብኡ ከለኻ። ዋ፣ ኣታ መን ክሓፍረላ እዩ መዓር ወለላ ኢላ ጀሚራ። ዋ። ኣነ እሞ እንታይ ክብለካ፣ ድላይካ በላ። ድላይካ ዶ በሃል ኮይኑ? ደፋር ዶ ትብለኒ ትኸውን? ዘይድርጉሓላ ንሳ እኳ ዘይሓነኸት ደኣ ኣነ ክሽቑረረላ። ሕራይ፣ ድራር ዓይነይ ከመለኺ፣ ኣነ እንትርፎ ናትኪ ናፍቖት ጽቡቕ ኣለኹ። እወ፣ ቅድሚ ሕጂ ኣበይ እዩ ዝፈልጠኒ ዶ ትብለኒ ትኸውን? ዝወረደት ትውረድ። ከማኺ ምልላየይ ዕድለኛ እየ። ጽብቕትን ለባምን መስተውዓሊትን ኢኺ። ንስኻ እምበር ቅኑዕ ለባም መስተውዓሊ። ኪዲ በሊ፣ ክልተ ሓደ እንዲና ደኣ ተራኺብና። ሕጂ በዓል ማማ ምውዳሳ እዩ። ፈውሲ ልቢ ደሓን ዲኺኸ? ሳላ ጸሎትካ ጽቡቕ ኣለኹ። ኢለይ፣ ሕጅስ ከኣ ቀሺ ገይራትኒ። እዋይ፣ እሞ ንራኸብ እምበር። እምባእ፣ እንዳ ጸብሒ ክጥዕም ኣነ እየ ሰሪዓ ጥራይ ከይትብልኒ። መን ደኣ ክሰርሖ ደሊኻ? እየ፣ መን ደኣ ክሰርሖ ደሊኻ? ዋ፣ እሞ ሓንቲ ክንባ ትዛረብኒ? መግቢ ናይ ሳብሪና እዩ መዓረይ፣ ጥዒምካ ኣይትፈልጥን ኢኻ ምሽ? ንመጀመርያ ግዜ ሎማዓንቲ። ቀላል ጓል ጌርካ ኢኻ ትሓስበኒ ኔርካ ምሽ? ገሪምና እኮ። እንታይ ትገርም? ቀላል መሲላትካ እዛ ሓፍተይ? ገና ገና ካልእ ከተርእየካ እያ። ኣብዚኣ ዘላ መዳመቒት ከኣ። እሂ፣ ሓቂ ትዛረብ ድዩ? ዳይሬክተር፣ ሶበሊ። መን ደዊሉልካ? ከም ሓሳ ናይ ደገ ድወለኒ። ሓዋላ ከይኮን። ተቐበላ እስከ። ሃሎ? ኣቤል ዶ ትኸውን? ኦ፣ ኣቤል እየ። ቴሌፎንካ ካብ ማማ ትዕበ እየ ኣምፂአ። ካብ መን ኢልካ? ካብ ማማ ትዕበ፣ ኣዲኣን ሲልቫና። ማማ ትዕበ ንዓይ ሓትነይ እያ። ንዝኾነ ይኸውን ኢላ እያ ቴሌፎንካ ሂባትኒ። ጽቡቕ፣ ሓራ፣ እንታይ ክእዘዝ? ቀንዲ ቀራብየን ንበዓል ሲልቫና ንስኻ ኢኻ። ደሓን ኣይኮንካን ዲኻ? ማማ ትዕበ ደሓን ኣይኮነትን ድያ? ሰብኣይ ኢኻ፣ ዝሓሽካ ከተርድአን ትኽእል ኢኻ ኢለ እየ። እወ፣ ኣይተረዳእኳን ግን። ሓትነይ ትዕበ ዓሪፋ ኣላ። እ? በጃኻ ኣቤል። ሓዋላ ምሽ? ሓዋላስ ኣይመስልን እዩ። ይሃ ኣቢ፣ መን ደዊሉ? ሓዋላ ኣይኮነን። እንታይ ደኣ? ዘመድ እዩ። ኣቢ፣ ማማ እንታይ ኮይና ድያ? በጃኻ ሕማቕ ከይተስምዓና። ኣቤል ስምዓኒ። ነብሰይ ነጊሩኒ ነይሩ እንድዩ። ዋ! ኣቤል ማማ እንተኾይና ንገረና። ማማ እንተኾይና ድያ ኣቤል? ኣቤል ስምዓኒ። ማማ እንተኾይና ድያ? ኣቤል። ኣቤል ስምዓና። እንታይ ኢሎምኻ? ኣቤል በጃኻ ንገረና። ማማ እንተኾይና በጃኻ። ሓደ ግዜ ሓንቲ ናይ ንስሪ እንቃቑሖ ማለት እዩ፣ ብጌጋ ኣብ ናይ ደርሁት እንቃቑሖ ተሓዊሳ ኮፍ ትብል። ኣብኡ ሽዑ እቲ ግዜ ስለ ዝኣኸለ ትወጽእ ካብቲ እንቃቑሖ ምስተን ጨቓዊት ማለት እዩ። ሕጂ እታ ንስሪ ኣብቲ ናይተን ደርሁ እንቃቑሖ ስለ ተሓቒፋ ዝነበረት ምስተን ጨቓዊት እያ ወጺኣ። ምሰን ትነብር፣ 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 እንደን ግዜ ምስ ሓለፈ ዓብያ እታ ንስሪ ምስተን ጫቑት ኣብ ደገ ምጽዋት ጀሚራ ማለት እዩ። እተን ጫቑት ናብ ደርሆ ገጸን ይኸዳ ኣለዋ፣ ንሳ ኸኣ ናብ ንስሪ ገጻ እንዳዓበየት ትኸይድ ኣላ። ሕጂ ሓደ መዓልቲ ኣብቲ ደገ እንከላ ንስሪ ብላዕሊ እንዳነፈረ ትሪኦ እሞ ጥምት ኣቢላ፣ "ዋይ፣ ኣነስ ከምዚ ነይረ ተዝኾንሲ ምነፈርኩ ነይረ" ብምባል ብውሽጣ ሓሲባ። ኣይገርመኩምን? ንስሪ እንከላ እኮ እያ። ሕጂ ምስተን ጨቓዊት ስለ ዝዓበየት ንርእሳ ጫቑት ወይ ከዓ ደርሆ እየ ብምባል ስለ ዝእመነቶ እያ እምበር ክትነፍር ከም ትኽእል ኣይፈለጠትን። ስለዚ ሳምታይምስ እቲ ስኻ ዘለኻዮ ኤርያ፣ እቶም ስኻ ዘለኻዮም ሰባት፣ ቦታ ብዘይገድስ ኣበይ ኣለኻ ማለት እዩ። ከምኦም ተመሲልካ ተጸቒጥካ ምስኦም ከይትህሉሲ ነብስኻ ምፍታሽ ከድልየካ እዩ። ሳምታይምስ ምውሳን ምብታን ዝበሃል ነገር ኣሎ ኣብ ነገራት። ቢኮዝ ንስሪ እንከለኻሲ ደርሆ መሲልካስ ደርሆ ኮንካ ትነብረሉ ግዜስ ይበዝሕ። ስለዚ ካብቲ ናይ ደርሆ ሓሳብ ንውጻእ ክብለኩም ኢለ እዛ ዛንታ። ጽንዕቲ ቆልዓ? ናይ ዲኻ? እንዶ ነገር ከይተምጽኢ። ሰበይቲ ኣይትበሊ። እንታይ ደኣ? ሰላም ድዩ? እንታይ ትኾን ዘለኻ? ወንደልካ ኢኻ ተነፋፊሕካ ድምፅኻ ቀይርካ ገለስ ደሓን ዲኻ እብለካ ኣለኹ። ሰክቲ እስኪ ሰክቲ ሰክቲ። ትማል ዶ ባዕልኺ ሰብኣይ ኣይኮንካን ፈኾስኮስ ኣይትበል ኩርዕ ኩን ገለ ኢልክኒ ሰብነተይ ባህሪ ኢኪ። ክንቲት እንዲኻ ሕጅስ። ኣቲ ቆልዓ ከይውልዐክ እስኪ። እየ ሕጂ ከጠፍየ ድየ ዘለኹ። ሰክት እስኪ ሰክቲ ንዕናይ ሻሂ ስተይ ጥራይ። ውይ ሕጂ ካባኻስ ኣፈራሪሐ ክኢለዮ ገለ መለ ኢኻ ትብል ዘለኻ። ንፈስ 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 ስብእነት ኣይከኣልካሉ። እንታይ ኮዲ ኣቲ ሳቢ። ትማል ዶ ባዕልኺ ሰብኣይ ኢኻ ኩርዕርዕ በል ኣይትፍኮስ ገለ ኢልክኒ ትማል ባዕልኺ። እሞ ኣነ እኮ ሰብኣይ ኩን እምበር ተነፋሕ ዶ ኢለካ እየ። እንታይ ገይረካ? ኣነስ እንታይ ገይረ? ዋ ንስኻ ንዓይ ትኾን ሰብ ኣይኮንካን። ሰክት እስኪ። ዋ እንታይ ኮይናታ? ኣነ ፎርማይ እንታይ ጎድለኒ ገለ ዓይነት ወዲ። እው ኬፍ ዘለዎ ሰሓቅኪ። ውይ ኣታ ጠረው ኣነ ናይ ኣሽካዕላል የስሕቐካ። ናይ ዝኾነ ይኹን ናይ ዝኾነ እንቋዕ ጥራይ ኣስሓቕኩ ሳቢተይ እንቋዕ ጥራይ ኣስሓቕኩ። ዋ ተጥዑይ ዲኻ? ኣቲ ደሓን ትረፈና ኣሎ ብዛዕባ ናይ ምጥርጣር ብዛዕባ ፍቕሪ እንዶ ነዕልላ ኣቲ ሳቢተይ። ሕራይ ፈንውል ኣነ በቃ ፎኪስ ወዲ ኣይፈቱን እየ ሶሪ ፕሊስ። ውይ ፎኪስ። ሕጂ ካብ ጽርግያ ክትገድፍኒ? ቻው በጃኻ። ክትልዕባ ሰብ ኩኒ ሓንቲ መዓልቲ። መሰልቸው ደዋሪ። ሓዝኩኻ ውይ ክብል እየ። ከይትንቀሳቐስ። ዝማም ሕጊ ኢለካ ኣለኹ ከይትንቀሳቐስ። ኣብ ዘለኻዮ፣ ኣብ ዘለኻዮ ከይትንቀሳቐስ። ዘይተንቀሳቐስኩ ኣብ ደለኹዎ እንደ ኣለኹ። ተሃፈፍ ትሰቱ ክንስኻ እንታ ግመ። ዝማም ሕጊ ኢለካ ኣለኹ። ራእዩ ስምዑለይ፣ ራእዩ ስምዑለይ። ጠፊኡ ዝነበረ መፂኡ ዝዕዋላ። እንታይ ገይረካ ኢኻ ትዛረብ ዘለኻ ሓጂ? እፍፍ! መስተኻ ጨኒኻ ኣለኻ ሰኽራም። ዘይሰተኹ ገዲፈ እየ መስተ። ክተምስል። ዝባን ሕጊ ኢለካ ኣለኹ፣ ካብዚኣ ሕጂ ተንከስ ከይትብል። እንታይ ገይረካ? ገዛይ ሸቓ ጌርካዮ። ዝባን መንግስቲ ኣብዚ ከይትሸኑ ኢለ ጽሒፈሉ፣ ንስኻ ግን ሸይንካለይ። ንዓኻ ሸይነልካ? እታ ሸይንካለይ ነዚ መንደቐይ። እሞ እሱ ዛረበኒ። ቅድም ንስኻ ኣብዚ ብምሻንኩም ነመስግነኩም ኢኻ ክትጽሕፍ ዘለካ። ከመይ? ብራቮ። እንዳ ጓሓፍ ለዊጥካያ ትርእዮ ዘለኻ ሰብ ከኣ ብባህሪኡ ካብቲ ዝጸረየ ቦታ ናብቲ ዝረስሐ መጺኡ ድሸይን። እዚ ንስኻ እንዳ ጓሓፍ ኢኻ ቀይርካዮ፣ ሕራይ? ናይ መንግስቲ ጌጋ እዩ። ኣብዚ ቢምቦሪ ኣኪቦም ኣጽርዮ ይበሉ፣ ንኽነጽርዮ። ስኮባ ክዕድጉልካ? ይዕድጉለይ እወ። ስኮባ ክዕድጉልካ ክእሉ እዮም፣ ግን ኣይቡኻን እዮም፣ ክውሕጡኻ እዮም። ሕራይ? ካባኻ ድገረዱ ትሪም ትሪም። ኣብ ከምዚ ደኣ ከወድኡኻ እዮም ኣንታ ባህልቢ። ከይደ ኣለኹ። ናበይ ሕጂ? ገዛይ። ወለ፣ ኣብ ገዛይ ሸይንካለይሲ ገዛኻ ክትዕርፍ? እየ ክብለካ ግደፍ። በል፣ በል፣ ደሓን ኣብ ልብኻ ጥራይ ኣይተእትዎ። ጥራይ ኣጽርዮ። ሕራይ? ኣስመራ ኣጋዕጊዕኻ ኸኣ ድቃስ የለን። ጥጥዕም። ከይደ። በል ደሓን። ክትመጽእ ካብዚኣ ክጽበየካ እየ። እግርኻ እንተ ዘይሰረካ ኸኣ ኣያነን ኢኻ። ደሓን ኪድ። ኣለፎም 100 እዩ ዴካ መስለኒ። ኣይ፣ ኣንታ? ናትካ ደ? ናተይ። ኣይ፣ ኣብዚኣ እንደ ቀቢጥያ ንልቺ ንማይ ክትኾነኒ ኢለ ዘቐመጥኩ ኣብዚኣ እንደ። ዋ፣ ዋ፣ ኣንታ በቲ ሓደ ወገን እኳ ዘይናትካ ዘይደሊ። ዋ። ኣይ። ዋ፣ ህልም ኢልሃካ። ኣንታ ዘይናትካ ዘይደሊ። ፊያትካ ነይራ። ኣዎ። በል ደሓን። እ? ኣብዚኣ ከምጻእ ሽን ኢኻ ከምትለካ። ሽን። ሽን ከምትለካ ደሓን። ዋ። ዋ፣ ሽን ኢላን። ዋ። ኮፍ ኢልና ከለና፣ ብሓንሳብ ኮፍ ኢልና ከለና፣ ስሕብ ኢሉ ኢዱ ስድድ ቢሉላ፣ ስድድ ቢሉ ሃሉስ ሓፍ ኢልዋ ከይዱ። ዋ። ስራሕ ኢልዋ ከይኮን፣ ምናልባት ዘይተባሃልካ ኣሎ ከይትኸውን። ወይ ስራሕ። ባሎ፣ ከይዳ እንድያ ከይዳሲ ሽዑ መፅየ ንዕተልክዋ። እንታይ ትገብሪ ኣለኺ? ኣነ ደኣ ማርሞ ዴና ኣብዚ ኮፍ ኢልክኒ ትኸተልክዋ። መፅያ ሽዑ ነጊራህኒ፣ ከምኡ እዩ፣ ኣብዚ ዝኾነ ሰብ ሰዓስዓካ፣ ዝኾነ ሰብ ተሳዕስዖ ትብለኒ። ችድ! ዝኾነ ሰብ ኣነ ኣካፊሎምኒ ድዮም ንዓኺ ዝኸፍለልኪ ዘለኹ፣ እዚ ኩሉ ፅፍርኽን ገሊኽን ከስርሓኪ ትውዕል ዘለኹ ኢለ። ኣይገርመካን? ዋ። ዋ። ከይትኸይድ ሕጂ ኣብኣ ገፅካ 150 ሃበኒ ፀጉሪ ክገዝእ እየ። እንዳለህንሲ? ዋ። ከይትኸይድ ድሕሪ ሕጂ። ከይትኸይድ ኣብኣ ሒዝካያ። እንታይ ኣለካ ካብኡ ከይድካ? ኣይከይድን እየ። ዋ። ፎኩስ ኮይነ። ዋ። ፍኹሰ። እወ፣ ጌጋ እዩ ብራ ሓወይ። ምኽንያቱ፣ እስከ ብውሽጢ ክንመዓዓደላ ኢና ደሓን ኣብዚኣ ትረፍ መዛ ዘረባ። ልበይ ስልብ ኢለ ብለካ ኣለኹ፣ እስታይ ቅድሚ ሕጂ ዝፈልጣ ኮይኑ ተሰሚዕኒ ኻነ። ወየሱ ይፈልጣኒ ልዕል ቢሉ እዩ ደስ ኢላቶ እዩ ወሲድዋ ኢሎምካ። ሂዳ ነቲ ናህና ሕብሪ ፈትዎ ከምኡ ብሉኒ ደስ ኢልዋ። ከምኡ ብሉኒ ሽዑ ተነገርክዎም ኣብዚ በዓል መራሲ። እንተደስ ኢልወንስ ኢሎሞምስ ባዕሎም ወሲዶም ኣሳዕስዑኻ እዮም። ከምኡ ንስኻ እውን ከተሳዕስዕ ትኽእል ኢኻ ካልእ ብሉኒ። እታ ኣዴን ሻመሲነ። ናይ ፅፍርን ናይ ጨጉርን እንዳለት ምዝሕቕ ከሪማሃኒ ገንዘበይሲ። ወይለ። ቁሩብ በራሕ እኳ ደይታ ከብድኻ ቁሩብ ዝርግ ትብል እያ እምበር፣ ኣነ እንተድኾን ነይረ በራሕ ሓወይ፣ በራቆይታን በተኽኳ ነይረ። ንዕኡ ኸዓ ኣይምገደፍክዎን። ንዕኡ ኸ ሃሪምካ ርእሱ ድፍእ ተብሎ። ንዑ ዳ እንታይ ይዛረብ ኣለኻ? ዋ፣ እዋ። ሕሙም ኢኻ እስኻ። ዘርኦም ተካል ግብሪ ትኸውን ኣለኻ። እሂ። ዘርኦም። ንዓይ ምሽ ወስ ኣይትበል፣ ጻዕዳ ብፍላይ ወስ ከይትብል ደኺልካ ንዓይ። እስኻ እንዲኻ ከምኡ ኢልካ ምሂርካ። ሕጊ ክነግረካ እየ። ብሰበይትኻን ሃገርካን መጸካ፣ ኖ ላይፍ፣ ኖ ሄልዚ። ሒዝካዮ ዶ? እምባ። እወ። ድሕሪ ሕጂ በል ገማ ኣብራኹ ስብር ኣብ መገዲ ሰብ ተተጓኒጽካ፣ ምናልባሽ ገለ፣ ሶሪ፣ ቅሬታ፣ ከምኡ ትብሎም። እንድሕር ዳ ዋ፣ ምስኣ ክነብር፣ ምስኣ ካባ ክፈሪ ኢለ ዝሓሰብኳ፣ ዋ። እዛ ኣምላኽ እንድሕር ፈተና ይእትወና። ማህደንኩ ዘተኾናነሰይ። እንታይ ክትሃድም ትስጉዶ እምበር እንድሕር ከምኡ ብሰበይትኻ ዝመጻካ ደብል ኮይኑ ሓቂ ሓይሽ ሓባ እዚኣ ክርስል ኣይትኸውን እዋ። ብሰበይትኻን ሃገርካን ባስካፋ ኢኻ ዘላለጽ። ባስካፋ። ጉድ ረኺብና ንሕና መርገም ጽርይሲ። ስምዒ፣ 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 ቀስቀስ ዝበለ ይስርሕ እዩ። ስምዒ፣ እንታይ ንኣሕዋተይ ነዴን ከማን ልዕሊ 1000 ኣጥፊኤ ናይ ሬስቶራንት ኣብሊዐዮም ኣይፈልጥን እየ። ተረዲእኪ? ልዕሊ 1000 ሰብ ኣብሊዐ ኣይፈልጥን እየ። ኣስትየዮም ኣይፈልጥ፣ ኣብሊዐዮም ኣይፈልጥ። ኣነ ዝዕሎም ስለ ዝለካ ንዓኺ ክንድኡ ከፊለ ዘብልዓኪ እንታይ ስለ ዘለኹ ወይ ድማ እንታይ ከም ስለ ዘለና ይኸውን ገይረ ዝኸፍሎ ዘለኹ? ጽቡቕ፣ ጽቡቕ ሮማንቲክ ዝኾነ ግዜ ከነሕልፍ ደሊኻ ንስኻ። እሞ እቲ ሮማንቲክ እኮ ብገንዘበይ ምገለም ከዘሕልፎ ዘሎ። እሞ ከምኡ ደስ ጽቡቕ ደሊኻ ጀስት። ንኣብነት ንበል ኣነ ንስኽን፣ ንኣብነት ኣነ ንስኽን ተራኺብና ብኣካል ንበል፣ ናይ ብኣካል ንራኸብ ኣነ ንስኽን ብኣካል ንራኸብ ኢና ምሽ ንበል። ሕጂ ክንበልዕ ኢና ክንሰቲ ኢና ገለ። ሽዑ ብጌርና ኢና ክንፈናነወ ገዛና። ንኣብነት ኣብ ሓደ ዓዲ ተኮይንና ማለት ድዩ? ወይ ኣነ ወይ ንስኺ ክትመፂ ኢኺ ናብዚ፣ ወይ ኣነ ንሽወደን፣ ወይ ንስኺ ሽወደን ክትመፂ ኢኺ፣ ወይ ኣነ ንጀርመን ክኸይድ እየ። እንታይ ኣይተረዳእን። ኣይሓዝኩዎን። ማለት እዚ ኣነ ንስኽን ክንራኸብ ኢና ምሽ? ሕጂ ኣብኡ ኮንኩን ክቕኒ ኣነ ክምለስ እየ ንዓደይ። ንስኺ ከዓ እዚ ኮንኩን ክትቅኒ ንዓዲ ክትምለስ ኢኺ። ኦኬ፣ ቀትሪ ተራኺብካስ ቻው ክትበሃል ከለኻ ማለት እዩ። ሕጂ ንኣብነት ሲ፣ ኣብ ማለት ሲ ቀትሪ ድያ ክትራኸብ ምሸት እሱ ናይቲ ግዜ ድውስ። ሰብኣይ ካሊእ ጓል ተለሚዱ ዘርእየን ባህርያት ንገርኒ። ከንፈርካ ይስዕምን ይብለካ። ባህልና ይበሃልና እንተ ሓፍተይ። እ? ከንፈርካ ይስዕምን ይብለካ። ምሳኻ ይድቅስን ይብለካ። ምሳኻ ይድቅስን ይብለካ። ዝሰራሕካዮ ፀብሒ እውን ኣይጥዕምን ይብለካ። እንታይ መዓት እያ ሓወይ? ብሽኙ ናበይ ገጻ እያ ትኸድና እዛ ዓዲ? ጓል ንወዲ ክትህቦ ትኽእል ዝዓበየ ህያብ እንታይ እዩ? ንወዲ ክትህቦ ትኽእል ማለት ግንባራ፣ ንሱ ንኽስዕማስ ዕድል ትህቦ ኣላ። ማለት፣ ምኽንያቱም ግንባር ምስዓምስ ኣብ ህይወተይ ብጣዕሚ ዝደልዮ ንዓይ ዝጠቅመኒ ኢላ ስለ ትሓስብ ግንባር ንኽስዕማ ትፈቕደሉ እያ። እንታይ ማለቶም እዩ? እዙይስ ሞደሻ ድዩ? ቡንታ ድዩ? ሓንቲ ጓል ማለት እዩ ሰብኣያ ገዲፋ ናብ ካሊእ ሰብኣይ ትኸድስ እንታይ እዩ ምኽንያታ ትብል? ማለታ እዚኣ ካብ ሰብኣያ ውጪ ክትወፅእ ከላ ብኸመይ ዝብሎ እንታይ ይብለካ ኣብቲ ሰብኣያስ ግቡእ ኣይትረክብን ዘላ እዩ ዝብል። እንታይ? ዝኾነ ይኹን ዋላ ካብ ቅርሺ ዋላ ካብ ዓራት ኩሉ ነገርስ ካብ ሰብኣያስ ሙሉእ ኣይትረክብን ዘላ ማለት እዩ። ኣታ ኣለኹም ዶ ጎረቤት ኣታ? Derbi, la situación que está atravesando la Señoras y señores, penal para River aquí en Porto Alegre. Mano de Bressan. Penal para River. የብለይን ሰልዲ። ኣነ ብገዛይ ብጀካ ናይ ማሕበር መለሊኽን ክልተ ሳንዱቕን ዘለኒ የብለይን። እታ እሞ ፈትየያ እንታይ ክገብር ስማዕ፣ እየ? ስማዕ፣ ክትፈቱ ክትጸልእ እንዳ ማርያም ሰዓት 5 ወጋሕታ መጸውዒ ክትልምን ስለ ዝደለኹ። ክትልምን? ትልምን እዋ። መን ክልምን? ንስኻ ትልምን። እዋ። ንዓባ ዘረባ ለውጢ ኣሎ። መን ክልምን? ንስኻ ትልምን። ዋ፣ ኣነ ክልምን? ኖ፣ ኖ፣ ኣነ እባ ክልምን። ኣነ ድየ ፈትያ ንማርታ፣ ንስኻ ትልምን፣ በፍንጫኻ ከማን ትልምን። ዋ፣ ትፈልጥ ዲኻ ንማርታ ምፍቃርካ ገበን ምዃን? ዋ፣ እሞ ሕራይ ፈትያዮ እሞ እንታይ እየ ክገብር? ካበይ ደኣ ክነምጸልካ ሰልዲ? ቻው ሆቴል ክትብል ከ ኣይትሓፍርን? ቻው ሆቴል? ቻው ሆቴል ትፈልጦ ዲኻ? ዓሌትካ ሙሉእ ሸይጥካ ከም ዘይትኣቱ? ሕሙም ይመስለኒ ኣነ ዝወዲ። ኣታ እሞ እንታይ እሞ ፈሊጠ እታ ልብና ደፊናትና፣ ኣታ እንታይ ኢኻ ትብል ዘለኻ? ስማዕ፣ ኣነ እኮ ቻው ሆቴል፣ ቻው ሆቴል፣ ቻው ክትብለካ ከላስ ሕራይ በሊ ቻው ዝሓፍተይ፣ ቻው ዘይትብላ። እንታይ ኣትወካ? ቻው ሆቴል እኮ ነብሪ ጎይኒ እኮ ኣነ ካብ ነብሪ ከላግስ ኢለ ዘይኣትዎ ሆቴል። ነብሪ ጎይኒ ኣነ ኣይኣቱን ቻው ሆቴል። ኣታ እሞ ፈትየ በቃ ፍቅሪ ተደፊነታ። ሓርገጽ ጎይኒ ኣነ ቻው ሆቴል ኣይኣቱን ኣታ ሃላይ። ያ ፍቅሪ ሲያ ከደይ ፈተነ። ንኽትረግጾ ጥራይ ኢኻ ዋጋ ክንደይ ከም ትኸፍል ክትፈልጥ ኣለካ። እሺ ክቡራን ክቡራን ተኸታተልተይ ናይ ሎማዓንቲ መደባትና እቶም ቪድዮታት እዚአን ይመስላ ነይረን። ዝኾነ ይኹን ዓይነት ኮመንት ወይ ክስተኻኸል ኣለካ ትብሎ ነገር ተሃልዩ ኮመንት ጽሑፍለይ። እስካብ ቀጻሊ ንራኸብ። I love you. Peace out.